ጌታቸው አውል ተዛረው አባሌ ኣብ ሶፍ ኡመር ዋሻል ተዛረው ዘረባ በጣም መሰከፊ ቅድመ 13 ዓመትስ በሄሊኮፕተር መጥቼ ነረ ክዘርፍ ምስ ሀገሬ መጥቼ ነረ እሺ ህወሓት ዘራፊ እዩ ዝብል መልእክት ሓዘል ይዝሕልፍ ዘለ ሽዑል ነበረ ኢህአዴግ ለጂትመታይ ዝገብረሎ ዘራፊዎች ልብሎ ዝነበረ ቅድሚ ኩናት አብይ አሕመድ ጌታቸው ረዳ ለጂትመታይ ዝገብረሎ ማለት ክዘርፍስ መጥቼ ነረ ህዚ ኣብ ልሓለፍ 30 ዓመት ባሌ ማለት the most remote area እዩ ካብ ኢትዮጵያ ኣባሌ ኣርቡታ ኣደር እዩ መብዛሕትኡ ህዝቢ ኣርቡታ ኣደር ኣብ ሓደ ተጠርኒፉ ዝነብር ኣይኮነን ካብን ናብና ተንቀሳቀሰ እዩ ዝነብር መጀመርያ ግዜ ስሩዕ ዝኾነ ሴትልመንት ፕሮግራም ዘካየደ ኢህወዴግ ለመጀመርያ ግዜ ህዝቡን ጥሪቱን ብድርቂ ተጎዲኡ ሪሃቢሊቴት ዝገበረ ቀረብ እንስሳን ምግብን ዘቅረበ ኢህወዴግ እዩ ኣባሌ ለመጀመርያ ግዜ ዩኒቨርሲቲ ዝኸፈተ ሮቤ ዩኒቨርሲቲ ማለት ኢህወዴግ እዩ ለመጀመርያ ግዜ ሪፈራል ሆስፒታል ሁሉም ዓይነት መሰረተ ልምዓት ዘጣየሸ ኢህወዴግ እዩ ለመጀመርያ ግዜ ጥቅጥቅ ልኾነ ብሔራዊ ፓርክ ናይ ባሌ ብሔራዊ ፓርክ بعلم لخ أفلوت أو نخرج مزجورة إيهودية مجمرة جزء مش نايتشيبيا مسارة المعد من جدي تيليكومنيكيشن بمبرهاتي زرقة إيهودية أو عز مرحو إيهودية مجمرة جزء زعوا صف أمر واشا عدت نخجبر ولا درجة زي حلو ناي بيستا ترجع ثرح إيهودية واشا خفالة اللي جواره ናይ ኢትዮጵያ ሬዲዮና ቴሌቪዥን ፕሮግራማት ምርኣይ ካል ኢቭን ኣብ ትምህርቲ ካሪኩለም መጽሐፍ ዝኣቶ ኢህወዴግ ብዝቀረጸ ካሪኩለም ሶ ህወሓት ስላባለ ስታይ ክዘርፍ ይኸይድ እንታይ ልዘረፍከ ሃሊ ማለት ትግራይ ካብ ኢትዮጵያ እንታይ ክትዘርፍ ኣብ አዲስ አበባ ዘሎ ናይ ትግራይ ንብረት ሃፍቲ ይዝረፈል ኣብ ኦሮሚያ ዝነበሩ ናይ ተጋሩ ንብረት ሃፍቲ ይዝረፍ ትግራይ ካብ ኢትዮጵያ እንታይ ክትዘርፍ ናይ ትግራይ ሃፍቲ እንታይ እዩ ናይ ኦሮሚያ ሃፍቲ እንታይ ሶ ትጌታቸው ክዘርፍ መጽ ነይረ ክብል ከሎ ኣብ ልዕሊ ህዝቡ ዘለዎ ጽላኣት እውን ዘንጸባርቕ እዩ ኣብ ልዕሊ ህዝቢ ትግራይ ናይ ህዝቢ ትግራይ ክብርታት እዩ ዘመራስሕ ዘሎ ባይዘይ እዚ ፖለቲካ ኣይኮነ እዚ ፖለቲካ ኣይኮነ ከምዚ ዓይነት ጽያፍ ዘረባ ኣብ ገብሩ ኣስራት የተሰምዕ ኣብ ሲየብርሃ ኣይተሰምዕን ካብ ሓደ ዕዋላ ታራ ዝኾኑ ሰባት ክትሰምዕ ትኽእል ሓላፍነት ዘይስምዕ እዚ ዘረባ እዚ ካብ ጌታቸው ሰምዕት ኣለካ ግን ይሕመካ እዩ ንህዝቢ ትግራይ ዝመርሕ ዝነበረ ሰብ እዩ እሺ ሶ ቅቡልነቱ ብሓደ ግዜ ጌታቸው ማለት ታይ ማለት እዩ ዝብል ብሓደ ግዜ ንዓርሱ ዝገጸሉ ዝገለጸሉ ኩነታት ይናሪናው ጻርቃን በዓሉ ተዛርፍ መሰንበድ መሕፈሪ ሰራዊት ትግራይ ይመርሕ ከምዘይ ነበረ እዚ መኸተዚ ከምዘይ ለህዝቢ ትግራይ እዚ ግዜ እዚ ጸልማት ከምዘይ ኮነ ከምዘይ ይፈልጥስ መጻይናስ ብሩህ ይሉ ተዛሪብ ጻርቃን ነው ምስ ብልጽግናስ መጻይና ብሩህ ይሉ ተዛሪብ ጻርቃን እሺ ክንደየና የምልቱ ህዝብ ትግራይ ጸልየም ወድብል ነገር አውሬ ሶ ትናይ ክህደት መጠኑ ቢዮንድ ኤክስፔክትድ በጣም ሩሑቅ እዩ አነ ማዓ ታዕርክተ የለው ኦሮሚያ ሓቢሮም ንዛዓበዩ አምሐሩና እነኚህ ሰዎች አብደዋል እንዴ ምንድነው የጠጡት ምን አይነት የክህደት አብሾ ነው የጠጡት ይሄ ምናቀው ጌታቸው ነው ምናቀው ጻድቃን ነው ይሄ ምን ቢያደርጋቸው ምን ቢያቀምሳቸው አብይ አህመድ ነው ይህን ያክል የትግራይ ህዝብ የሚክዱ እነኚህ ሰዎች ይሎም ዝነግሩን ሰባ ዝድውልይ መሴስ ለኹለይ ብዙሓት ደቅ ኦሮሞ ኣሎ ብዙሓት ደቅ አምሓራ ኣሎ ትስቀቀ ያው ናይ በሐቂ ጌታቸው ናይ ህዝብ ትግራይ ፕሬዝዳንት ዲኔሩ ናይ ህወሓት ምክትለ ቦምበር ዲኔሩ ልካስ ትጠራጠሪ አየና ጌታቸው ከመይ ጌርካስ 3 ዓይነት ጌታቸው ኣብ 5 ዓመት ውሽጢ ኣብ 6 ዓመት ውሽጢ ትርኢ ምስ ናይ ሬድዋን ሁሴን እውን አቡሬ ጽባሕቱ ይመስለን ያ ፎቶሪና ኣብ ሳልሳይ መዓልቲ ወላ ሓንቲ መዓልቲ ጋፕኒ ጽባሕቱ ይመስለን ዝውጥነቱ ሲ እና አቡሬ እውን ሪናዮ ካውን ብዙሓት ናይ ማሕበራዊ ሚድያ ናይ ብልጽግና ደሞ ቡሬ 30 ኪሎ ሜትር 30 ኪሎ ሜትር ናውሉ ምስ ዓሰብ እዮም ተሓዝዋን ይረምዛ ፎቶሳ ኢትዮጵያውያን ንምስ ዓሰብ ቀርቢ ኣብ ቀረባ ቦታ ብናበሉ ሰፊሑ ናዋዕበው ውዕለሞ ናቡሬ ታይ ክገብሩ እዮም መጽዮም ዝኻ ተሓስብ